Glorious Destiny Church. ኢየሱስ ክርስቶስ ጎይታ እዩ። ሕጂ ብቐጥታ ናብ ቃል ኣምላኽ ክንሓልፍ ኢና። ንሎማዓንቲ እንሪኦ ካብ ናይ እግዚኣብሔር ቃል ዮሃንስ ወንጌል ምዕራፍ 10 ቁጽሪ 27 ጀሚርና ዘሎ እዩ። ካብ ዘለናዮ ንኽብሪ ቃል እግዚኣብሔር ክንትስእ ኢና እሞ፣ እታ ቃል ብሕብረት ኮይንና ነታ ቃል ከነንብባ ኢና። እግዚኣብሔር ዝተመስገነ ይኹን። ወንጌል ዮሃንስ ምዕራፍ 10 ቁጽሪ 27 ኣብ ሓድሽ ኪዳን ገጽ 112 እዩ ዘሎ። እግዚኣብሔር ዝተመስገነ ይኹን። ስለዚ ብቐጥታ ናብቲ ጽሑፍ ክንከይድ ኢና። ብሽም የሱስ ከንብባ እየ። ወንጌል ዮሃንስ ምዕራፍ 10 ቁጽሪ 27 ክሳብ 30 ዘሎ ጥቕሲ ብሓንሳብ ከነንብቦ ኢና። እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸኣ እለልየን፣ ንሳተን እውን ይስዕባኒ። ኣነ ኸኣ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን። ካብ ኢደይ እውን ዝምንዝዐን የልቦን። እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ፣ ካብ ኢድ ኣቦይ ከኣ ሓደ እኳ ክምንዝዐን ዝኽእል የልቦን። ኣነን ኣቦን ሓደ ኢና። ጎይታ የሱስ ይባርኽኩም። ኮፍ በሉ። እግዚኣብሔር ዝተመስገነ ይኹን። ኣብዘን ዝቐነናዮ፣ ብፍላይ ድማ ኣብ ዝሓለፈ ሰሙን ዝረኣናዮ ካብ ወንጌል ዮሃንስ ምዕራፍ 9ን 10ን ኢና። ኣብ ዝሓለፈ ግዜ ብዛዕባ እቲ ሕያዋይ ጓሳ ዝብል ርኢና ነይርና። ምናልባት ሕጂ ብዲቴይል ናብኡ ኣይንምለስን ኢና። እቶም ዘይነበርኩም ነቲ ቪድዮ ተመሊስኩም ክትርእይዎ ትከታተልዎ ትኽእሉ ኢኹም። ስለዚ ምሳና ፈሎው መታን ክትገብሩ እግዚኣብሔር ዝተመስገነ ይኹን። ሎማዓንቲ ድማ ናታ ሰማሪ ወይ ድማ ናታ መዕፀዊት ዶ ክንብላ ኢና ክንገብር። ካብ ወንጌል ዮሃንስ ምዕራፍ 10 ቁጽሪ እዛ ዝረኣናያ 27፣ እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸኣ እለልየን፣ ንሳተን እውን ይስዕባኒ እየን። እግዚኣብሔር ዝተመስገነ ይኹን። ድምፀይ ይሰምዓ እየን ዝብል ኢና ሎማዓንቲ እንሪኦ ሓሳብ ማለት እዩ። ኣባጊዑስ ድምፁ ይሰምዓ እየን። ኣብ ዝሓለፈ ግዜ ከም ዝበልኩኹም ወንጌል ዮሃንስ ምዕራፍ 10 ካብ ወንጌል ዮሃንስ ምዕራፍ 9 እዩ ዝጅምር። ወንጌል ዮሃንስ ምዕራፍ 9 ኣብታ ናይ መወዳእታ ዘሎ ሓሳብ ደቀ መዛሙርቲ ምስ ጎይታ የሱስ ክርስቶስ እንዳኸዱ ከለዉ ብዕውሩ ዝተወልደ ሰብኣይ ይርእዩ እሞ ሓደ ሕቶ የልዕሉ። ብዕውሩ ዝውለድሲ መን እዩ በደለኛ? መን እዩ ሓጢኣት ገይሩ? ንሱ ድዩስ ወላስ ወለዱ እዮም? እትብል ሕቶ ደቀ መዛሙርቲ ንጎይታ የሱስ ክርስቶስ ይሓትዎ እሞ፣ ጎይታ የሱስ ክርስቶስ ድማ ብቐጥታ ነታ ሕቶ እቲኣ ይምልሳ። መሊስዋ ነቲ ሕሙሞም ይፍውሶ፣ ከምቲ ኣብቲ ጽሑፍ ንሪኦ። ምስ ፈወሶ ብቐጥታ ድማ ናብ ወንጌል ዮሃንስ ምዕራፍ 10 ከይዱስ ብዛዕባ ገዛእ ርእሱ ሕያዋይ ጓሳ ጎይታ የሱስ ክርስቶስ ምዃኑ ብንጹር ይምህሮም ማለት እዩ። ሕጂ መንነት ናይቲ ሕያዋይ ጓሳ ከምቲ ብዝሓለፈ ግዜ ዝረኣናዮ ብዙሕ ነገራት ርኢና ኣለና። ኣብ መወዳእታ ክንሪኣ ከለና ብኣ ዛዘምናላ ሕያዋይ ጓሳ ከመይ ዝበለ ምዃኑ ክንርኢ ከለና ንሱ ህይወቱ በጃ ኣባጊዑ ዘሕልፍ ምዃኑ ርኢና ነይርና። ጎይታ የሱስ ክርስቶስ ሲ በጃ ነፍሲ ወከፍናስ ዝተዋህበ ጓሳ እዩ፣ ሕያዋይ ጓሳ እዩ ኢልና በዚ ኢና ዛዚምና ነይርና። ንሎማዓንቲ ንሪኦ ድማ ኣብዛ ምዕራፍ 10 ከይወደአት ከላ ክውድኣ ከሎ ድማ ኣነስ እተን ኣባጊዐይሲ እንታይ ገብራ እየን ይብለና? ድምፀይ ይሰምዓ እየን ይብለና። ዘገርም ቃል እዩ ኣብዚ ዘቐምጠልና። ክዛረብ፣ ወላ እቲ ሓሳቡ፣ እቲ ኮንቴክስት ናቱ፣ እቲ ሓሳቡ፣ ስነ ሓሳቡ እንተተረዲእናዮ፣ ኣባጊዐይ እዩ ዝብለና። ኣባጊዐይ ማለት ክልተ ዓይነት ኣተራጉማ፣ ማለት ክልተ ዓይነት ሓሳብ ክትብዎ ትኽእሉ ኢኹም። ደሓን ንሎማዓንቲ በዛ ኣባጊዐይ ትብል ብዋንነት እትትርጎም ብኣ ክንከይድ እሞ፣ ዋንነት እዩ። ኣባጊዐይ ክብል ከሎሲ ናተይ ማለት እዩ፣ ዋንነት ማለት እዩ። ስለዚ እተን ኣባጊዐይ ይብል ማለት ናተይ፣ ዋንአንስ ኣነ ዝኾንኩ፣ ናተይ እየን ማለቱ እዩ። ስለዚ ናተይ እዩ ክትብሎ እንተኾንካ ንሓደ ነገር ድማ ምልክት ክህልዎ ኣለዎ፣ መፍለጥስ ኤቪደንስ ክህልወካ ኣለዎ። ንኣብነት እዛ ሞባይለይ ይብሎም ነይረ ንግሆ፣ ናተይ እያ እንተ ደኣ ኢለሲ መለለይ ክህልዋ ኣለዎ። ሳምሱንግ እያ፣ ከም ኩሉ ሳምሱንግ ኣብዚ ትሕዝወን ከምኣ እያ። ከምዚኣ ኤግዛክትሊ ዘ ሴም ዓመተ ምህረትን ዘ ሴም ዕለትን ዘለዋ ክትሕዙ ትኽእሉ ኢኹም። ዘ ሴም ሳይዝ ወላ ዘ ሴም ከለር። ግን ክፍት እንድሕር ቢልኩምዎ ናተይ ምልክት ኣለዋ። ገረብ ገይረላ ኣለኹ። ናተይ እንተ ኢለሲ ካብቲ ኮድ መእተዊ እዩ ጀሚርካስ ኩሉ እቲ ምልክት ኣብኡ ዘሎ ስእሉ ገለመልኡሲ ናይ መን እዩ ዋንነቱ እንድሕር ኢልኩምኒ፣ ኣነ ዝፈልጦ ናተይ መረጋገፂ ኤቪደንስ ናተይ ምዃና መንነት ናይዛ ሞባይል እዚኣስ ናተይ እያ መበሊ እዩ፣ ምልክት መፍለጢ እዩ። ጎይታ የሱስ ክርስቶስ ድማ ኣባጊዐይ ናተይ ክብለና ከሎ መፍለጢ ካብቲ ዘቐመጦ ሓደ ነጥብስ እንታይ ኢሉ? ንሳተን እውን እንታይ ገብራ እየን? ድምፀይ ይሰምዓ። እንታይ ገብራ እየን? መፍለጢአንሲ ኣነ በቃ ዝፍለጣሉሲ እንታይ ገብራ እየን? ድምፀይሲ ይሰምዕኦ እየን ይብል። ኢየሱስ ክርስቶስ ጎይታ እዩ። ስለዚ ጎይታ የሱስ ክርስቶስ ዋናና፣ ጓሳናስ ንሱ እዩ፣ እቲ ሕያዋይ ጓሳ ኢና ንብል ዘለና። ኣት ሴም ታይም ድማስ መፍለጢ ከኣ ኣለና ንሕና፣ እንፍለጠሉ ድማስ ድምፂ ናይ ጓሳና ምስማዕ እዩ እየ ዝብለኩም ዘለኹ። ሎማዓንቲ ንሪኦ እምበኣር ድምፂ ኣምላኽ፣ ድምፂ ጎይታ፣ ድምፂ ጓሳኻስ ምስማዕ ዝብል ኢና እቲ ሓሳብ እንርኢ። እቶም ትፅሕፉ ዘለኹም እግዚኣብሔር ዝተመስገነ ይኹን። ስለዚ ናይዚ ጓሳ እዚ ናይቲ ጎይታኻሲ ድምፅስ ትሰምዖ ኢኻ። በጊዕ እንተ ደኣ ኮይንካ፣ ኣባጊዕ እንተ ደኣ ኮይንናሲ ድምፅስ እንታይ ንገብሮ ኢና? ንሰምዖ ኢና። የሱስ ክርስቶስ ጎይታ እዩ። ምኽንያቱ ጎይታ እንታይ እዩ ዝብል ዘሎ? እተን ኣባጊዐይሲ ድምፀይ እንታይ ገብራ እየን? ስለዚ ሓቂ እዩ እቲ ቃል ምሽ? ኣባጊዐይ እንታይ ገብራ እየን? እስኪ ድምፀይ በሉ እስኪ። እንታይ ገብራ እየን? ይሰምዓ እየን። ስለዚ ድምፂ እግዚኣብሔርሲ ይሰምዖ እየን፣ ናይ ጓስአን ድምፅስ ይሰምዓ እየን። ኦኬ፣ እዚ እንተ ደኣ ኢልና ከመይ ዝበለ እዩ ግን ናይ ጓሳና ድምፂ? ከመይ ዝበለ እዩ ናይ ጎይታ ድምፂ? ከመይ ዝበለ እዩ ናይ እግዚኣብሔር ድምፂ? ከመይ ዝበለ እዩ ድምፂ ኣምላኽ? ከመይ እዩ መፍለጢኡሲ? ብኸመይ ኢና ክንፈልጦ እንኽእል? ከመይ ዝበለ እዩ እዚ ድምፂ እዚ? ኢየሱስ ክርስቶስ ጎይታ እዩ። ኣብ ብዙሕ ጥቕስታት ብዙሕ ሓሳባት ክትረኽቡ ትኽእሉ ኢኹም። ኣነ ግን ንገለ ሓሳብ እንዳልዓልኩ እየ ዝኸይድ። እግዚኣብሔር ዝተመስገነ ይኹን። ዳዊት ኣብ መዝሙሩ ኣብ 29 ምዕራፍ ካብ 3 ጀሚርኩም ክትከዱ ከለኹም ድምፂ እግዚኣብሔርሲ ብስልጣን እዩ ይብለና። ስለዚ ናይ ጓሳኻ ድምፅስ ስልጣን ኣለዎ። ካብቲ ኣብ ከባቢኻ ዘሎ ድምፂ ዝፍለየሉስ ስልጣን ዘለዎ ድምፂ እዩ ናይ ጓሳኻ። ኣብዚ ዓለም እዚ ማእለያ ዘይብሉ ድምፅታት ኣሎ። ብዙሕ ዓይነት ድምፅታት ኣሎ። ጭልጭል ዝብል ድምፅታት ሲ መሊኡ እዩ። ከባቢኻ ሲ ብዙሕ ዓይነት ድምፅታት እዩ ዘለዎ። ካብ ካልኦት ድምፅታት ዝፍለየሉ ናይ ጓሳኻ ድምፂ ግን ድምፂ ጎይታኻ ስልጣን ኣለዎ። ኣታ ኣሜን ዶ? ድምፂ ናይ የሱስ ስልጣን ኣለዎ። ኣብ ልዕሊ ኩሉ ድምፅታት ስልዕል ዝበለ ድምፂ እዩ። ናይ ድምፅታት ኩሉ ድምፂ እዩ ድምፂ ጎይታኻ። ኣሜን ዶ? ድምፂ ስልጣን ዘለዎ ድምፂ እዩ። ኣይተረዳእትኩምን መስለኒ። ከነንብቦ እቲ ቃል። መዝሙር ዳዊት 29 ንኺድ። ዳዊት ኣብ መዝሙሩ ከምዚ ኢሉ ኣሎ። ምዕራፍ 29 ድምፂ እግዚኣብሔር ኣብ ልዕሊ ማያት እዩ፣ ኣምላኽ ክብሪ የንጎድጉድ ኣሎ። እግዚኣብሔር ኣብ ልዕሊ ብዙሕ ማያት እዩ። ድምፂ እግዚኣብሔር ብስልጣን፣ ድምፂ እግዚኣብሔር ብግርማ እዩ ይብል ቁፅሪ 4። ስለዚ ናይ ጎይታኻ ድምፂ፣ ናይ ጓሳኻ ድምፂ ሲ ስልጣን ኣለዎ፣ ግርማ ድማስ ኣለዎ። ግሩም ድምፂ እዩ። ካልእ ድምፅታት ግርማ የብሉን፣ ግሩም ኣይኮነን። ናይ ጓሳና ድምፂ ግን ግርማ ኣለዎ። ክትሰምዖ ከለኻ ሲ ግሩም እዩ ኣሕዋተይ፣ ደስ ዘብለካ ግርማ ዘለዎ ድምፂ እዩ። ናይ ድምፅታት ኩሉ ድምፂ እዩ ናይ ጎይታኻ ድምፂ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ስልጣን ኣለዎ፣ ግርማ ድማ ኣለዎ እዚ ድምፂ እዚ። ካልእ ኣብ ቀዳማይ ነገስቲ ምዕራፍ 19 ከድኩም ክትርእዩ ከለኹም ናይ ኤልያስ ህይወት ንፈልጦ ኢና ምሽ? ድምፂ መፆ ነይሩ ምሽ? ብዙሕ ዓይነት ድምፅታት መፆ ነይሩ። ቀዳማይ ነገስቲ ምዕራፍ 19 እየ ዘለኹ። ድምፂ ብዙሕ ይመፆ ነይሩ። ሓንሳብ ብሓዊ መፅእ፣ ሓንሳብ ብብርቱዕ ህቦብላ ዘለዎ ንፋስ መፅእ። ግን ዝገርመኩም ናይ ጎይትኡ ድምፂ ግን ኣብኡ ይነበረን። ኣብቲ መወዳእታ ዝመፀ ድምፂ ግን ህዱእ ዝኾነ ልስሉስ ድምፂ መፅኡ። ናይ ጎይታኻ ድምፂ ሲ ህድኣት ኣለዎ። ዳዊት ኢሉሉ ምሽ 23 መዝሙሩ ንሱስ ንነፍሰይ የህድኣ እዩ ኢሉ። ህድኣት እዩ ዝበካ። ናይ ጓሳኻ ድምፅስ እንታይ ኣለዎ? የህድኣካ እዩ። ህድኣት ኣለዎ። በቃ የዕርፈካ እዩ። ውሽጥኻ ሰላም ዝበካ እዩ። ዘረጋግኣካ ድምፂ እዩ። ዝርብሸካ ድምፂ ኣይኮነን። ዝህውኸካ ድምፂ ኣይኮነን። ዝርብፀካ ድምፂ ኣይኮነን። ዘናዕበካ ድምፂም ኣይኮነን። ንሱ እንታይ ኣለዎ? ህድኣት ኣለዎ። ዘረጋግኣካ ድምፂ እዩ። ዝገርመኩም ህዱእ ድምፂ፣ ህዱእ ንፋስ፣ ህዱእ ዝበለ ድምፂ ምስ መፆስ ኣብኡ ግን እግዚኣብሔር ነይሩ። ስሙ ይባረኽ። ናይ ጎይታኻ፣ ናይ ንጉስካ፣ ናይ ጓሳኻ ድምፅስ ህድኣት ኣለዎ። ንልብኻ እንታይ ዝገብር እዩ? ዘህድእ እዩ። ከምዚ ዳዊት ዝበሎስ ንሱ ንነፍሰይ እንታይ ዝገብር? የህድኣ እዩ። እስኪ የህድኣ በሉ እስኪ። ኣሕዋተይ፣ ዓለም እኮ ትህውፀካ እያ ምሽ? ትህውኸካ እያ። ገለ ትሰምዕ ዜናታት እሞ ትህወኽ፣ ልብኻ ይህወኽ፣ ትርበፅ፣ ገለ ነገር በቃ ትኸውን። ናይ ጎይታ ድምፂ፣ ናይቲ ጓሳኻ ድምፂ ኸ እንታይ ገብረካ? እስኪ የህድኣካ በሉ። የህድኣካ፣ የዕርፈካ፣ ሰላም ይበካ፣ ህድኣት ይበካ፣ ምርግጋእ ይበካ። ኣብዚ ዘመን እዚ ብዙሕ ድምፂ ኣሎ ምሽ? ከባቢና ድምፂ ኣሎ፣ ዘዛረቡና ድምፅታት ኣለዉ፣ ብኣና ዝሓልፉ ድምፅታት ኣለዉ። ግን እዚ ድምፂ እዚ ካብኦም ይፍለ እዩ። እዚ ድምፂ እዚ ካብኦም ይፍለ እዩ። ኣሕዋተይ ኣስተውዕሉ፣ ውሽጥኹም ሲ ህድእ ዝበለ ድምፂ እንተመፃኩም ኣሎ ኮይኑ ንሱ ናይ ጓሳኹም ድምፂ እዩ። ኣብ ውሽጥኹም ህድኣት ዝፈጥር፣ ሰላም ዝፈጥር፣ ዕረፍቲ ዝፈጥር፣ ምርግጋእ ዝፈጥር። ሳምታይምስ ኣይትብሉን ኣይተመከርኩምን ከምዚ ረበሻ ኣብ ዘለዎ፣ ነውፂ ኣብ ዘለዎ፣ ገለ ኣብ ክትኮነሉ ኣብ ዝግብኣካ ሲ ውሽጥኻ ግን እንታይ ይብል? በቃ ሬስት ይገብር፣ በቃ ሩፍ ይብል፣ ሩፍታ ስምዖ። ንሱ ናይ ጓይታኻ፣ ናይ ጓሳኻ ድምፂ እዩ። ከምዚ ዓይነት ድምፂ እዩ ናይ እቲ ጓሴካ ድምፂ፣ ናይቲ ሕያዋይ ጓሳ ድምፅስ ከምዚ እዩ። እግዚኣብሔር ዝተመስገነ ይኹን። እንታይ ኢሉ ኣሎ ኢለኩም ኣለኹ? ኣባጊዐይሲ ድምፀይ ይሰምዓ እየን። ባይ ዘ ወይ ድምፂ ምስማዕ ጥራሕ ዘይኮነስ ወሲኹ እንታይ ኢሉ ኣሎ? እንታይ ኢሉ? ዝስዕባኒ፣ ይስዕባኒ እየን ከዓ ኢሉ። ምሽ? እንተሰሚዕካዮ ሲ በቃ ክስዕቦ ዝገብረካ እዩ። ትዝክሩ ኢኹም ኣብ ወንጌል ዮሃንስ ምዕራፍ 1 ካብ መወዳእታ ሓሳብ እንድሕር ርኢኹሞ፣ እቶም ክልተ ደቀ መዛሙርትስ ናብ የሱስ ምስ መፁስ፣ "ኣበይ ሰፊርካ ጎይታ?" ኢሎም ምስ መፁስ፣ "ንዕሮ እዩ" ዝብል ድምፂ ምስ ሰምዑስ፣ በቃ እቲ ድምፂ እቲ ወሲድዎም፣ በቃ ኣረጋጊእዎም። ንሶም ሪኦም ክምለሱ እዮም መፂኦም። ርኢኻ ዘምልስ ግን ኣይነበረን። እንታይ ዝገብር ነይሩ? ዘውዕል ነይሩ። እንታይ ይገብር ነይሩ? በቃ ስሒቦም፣ ተመሲጦም፣ ልቦም ሲ ዕረፍቲ ተረጋጊኦም፣ በቃ ሙሉእ መዓልትስ ምስኡ ዓልና ኢሎም። እግዚኣብሔር ዝተመስገነ ይኹን። ምክንያቱ ናይ ጎይታኻ፣ ናይ ጓሳኻ ድምፅስ እንታይ እዩ ዝገብር? የረጋግኣካ እዩ፣ የህድኣካ እዩ። ኣሕዋተይ፣ ዳዊት ትዝክሩ ኢኹም፣ ከምኡ ኢሎምሽ፣ "ኣብ ልሙዕ ሸኻ የውዕለኒ፣ ናብቲ ዝዓርፈሉ ማይ ድማስ ይመርሓኒ ይብል ምሽ? ባይ ዘ ወይ መጓሰ ኣባጊዕ ኩሉ ግዜ ከምዚ ኣበይ እያ ትዓርፍ መሲልኩም? ኣብቲ ጓስኣ ዘለዎ ከባቢ እያ ትዓርፍ። ድምፂ ጓስኣ እንዳሰምዐት እያ ትዓርፍ። ንሱ ብዘይብሉ ክትዓርፍ ኣይትኽእልን እያ። ኣብ ዝዓርፈሉ ኢሉ በቃ ኣብቲ ንሱ ዘለዎ ህልውና ናቱ ናይ ጓስኣ ህልውና ሲ ወሳኒ እዩ ንዓ ንዕረፍታ። ኢየሱስ ክርስቶስ ጎይታ እዩ። ስለዚ ናይ ጓሳኻ ድምፅስ ዕረፍቲ ኣለዎ፣ ህድኣት ኣለዎ፣ ሰላም ኣለዎ፣ ሓጎስ ኣለዎ። በቃ ርኢ ኣቢልካዮ ዝኽየድ ጥራሕ ኣይኮነን። ከምዞም ደቀ መዛሙርቲ በቃ ዘውዕለካ፣ ዝስሕበካ፣ ሩፍ ዘብለካ፣ ዘህድኣካ፣ ግዜ ዘውስደካ። እግዚኣብሔር ዝተመስገነ ይኹን። ከምዚ እዩ ድምፂ ናይ ጓሳኻ። ኣሜን ዶ? ሙቐት ኮይኑ ኣሎ ኣይነው፣ ግን ጠቓለና ቀልጢፍና ክንውድእ ኢና። እግዚኣብሔር ዝተመስገነ ይኹን። ኣጆኹም፣ እግዚኣብሔር ዝተመስገነ ይኹን። ስለዚ ናይ ጓሳና ድምፅስ ከምዚ እዩ። ናይ ጓሳና ድምፅስ ከምዚ እዩ። ኣባጊዐይ ድምፀይ ይሰምዓ እየን። እዛ ይሰምዓ ተባሂላ ዘላ ቃል ንገዛእ ርእሳ ኣብ ትግርኛ ምናልባት ኮንፊውዥን ትፈጥር ትኸውን እያ። ምስማዕ፣ ጽን ምባል ገለ ዝብል ማለት እዩ። ኣብ ናይ እንግሊሽ ሄሪንግ፣ ሊስኒንግ ዝብል ማለት እዩ። ስለዚ ፍልልይ ኣለዎ። ጉግል ተገይርኩሞ ሕጂ ዳይረክትሊ ዲፈረንስ ናቱ ሓበኒ እንድሕር ኢልኩሞ እንታይ እዩ ዝብለኩም መሲልኩም? ነቲ ሄሪንግ ከመይ ገይሩ እዩ እዛ ምስማዕ ተተርጉማ ዘላ ኣብዚኣ፣ እታ ሄሪንግ ማለት እያ። ከመይ ገይሩ ይትርጉሞ መሲልኩም? ፕሮሰስድ እዩ። በቃ ከምዚ መስርሕ ዝወስድ እዩ ምስማዕ። በቃ ናይ ስነ ኣካላዊ መስርሕ ዘለዎ ምስማዕ ማለት ግዜ ወሲዱ ትርጉም ዝህበካ ማለት እዩ። እቲ ሊስኒንግ ግን ዳይረክትሊ ጽን ኢልካስ እቲ ዝመጻልካ ጥራሕ ትትርጉሞ ማለት እዩ። ከም ዘለዎ ዳይረክትሊ ትትርጉሞ ማለት እዩ። ትዝክሩ ኢኹም ንምሽ ሊድያ በዓል ጳውሎስ ክዛረቡ ከለዉ ሲ ናብቲ ዝዛረብዎ ቃል ሲ ጽን ትብል ነበረት ይብለና። ዳይረክትሊ ሊስን ትገብሮም ነይራ። ምሽ ጽን ትብሎም ነይራ። እዚ ጎይታ የሱስ ክርስቶስ ዝዛረበሉ ዘሎ ምስማዕ ግን በቃ ምስኡስ ግዜ ወሲድካ ነቲ ድምፂ እቲ ሲ ተለማሚድካ ኢኻ እንታይ ትገብሮ? ትርጉም ኣብ ህይወትካ ዝህብ ትርጉም ዘለዎ ዝኸውን። እግዚኣብሔር ዝተመስገነ ይኹን። ፕሮሰስ ድዩ መስርሕ ኣለዎ። ኣሜን ዶ? ኢየሱስ ክርስቶስ ጎይታ እዩ። ድማ እዚ ጥራሕ ዘይኮነስ ንጎይታ የሱስ ክርስቶስ ምስማዕሲ ብጣዕሚ ዘድሊ ነገር እዩ ኣብ ህይወት። ሰሚዕካ ንጎይታ ምስዓብሲ ብጣዕሚ ኣብ ህይወትናስ ዘድልየና ነገር እዩ። ሓደ ካብ ቃል እግዚኣብሔር ከንብበልኩም ምሳሌ 1 እሞ ቁፅሪ 33 ዘላ ጥቕሲ ረእይዋ። ናይ ምስማዕሲ እንታይ ዓይነት ኣውትፑት ኣለዎ ንምርኣይ ማለት እዩ። ምሳሌ ምዕራፍ 1 ቁፅሪ 33 ዘላ ጥቕሲ ረእይዋ። እቲ ዝሰምዓኒ ግና ይብል። እንታይ ዝገብረኒ? እቲ ዝሰምዓኒ ግና እንታይ ይብል? እስኪ በልዎ እባ። ብደሓን ክነብር ወሲኹ ኸ ንኽፉእ ከይፈርሀ ኸዓ ክሃድእ እዩ። ናይ ጎይታኻ ድምፅስ ዘህድእ እዩ። ክፉእ ከይፈራሕካስ እንታይ ዝገብረካ እዩ? ህድእ ኢልካ ሩፍ ኢልካ ትነብረሉ እዩ። ኣንታ ኣሜን በሉ። ኢየሱስ ክርስቶስ ጎይታ እዩ። ናይ ጎይታኻ፣ ናይ ንጉስካ፣ ናይ ጓሳኻ ድምፅስ ከምዚ ዓይነት ድምፂ እዩ። እንታይ ኢልዎ? ሓደ ቀዳማይ ብደሓን ኢኻ ትነብር ኢልዎ። ንዑ እንተሰሚዕካ ብደሓን ምንባር ጥራሕ ከይኣክል ከኣስ ወሲኹ ኸ እንታይ ኢልዎ? ትዝገርም ከኣስ ክፉእ ከኣስ እንታይ ትገብሮን ኢኻ? ከይፍራህካሲ ትሃድእ። ክፉእ ኣብ ዘለዎሲ ተረጋጊእካ ትነብር። ነውፂ ኣብ ዘለዎስ ብሰላም ትነብር። ሽግር ኣብ ዘለዎስ ዓሪፍካ ትቕመጥ። እግዚኣብሔር ዝተመስገነ ይኹን። ስለዚ ኣባጊዐይ ድምፀይ ይሰምዓ እየን። ምስማዕ ድምፁ ከድልየና እዩ። ከምዚ ዘመን እዚ ገይሩ ንድምፁ ዘድልየና ዘመን የለን። ድምፂ ብዙሕ ስለ ዝበዝሐ ከባቢና፣ ብዙሕ ዓይነት ድምፂ ስለ ዘሎ፣ ውፅእ ከይበልካ ኣብ ገዛኻ ከለኻ ብዙሕ ዓይነት ድምፂ ኣሎ። ዘስምዓካ ብዙሕ፣ ስምዓኒ ዝብለካ ብዙሕ ኣሎ ብደገ፣ ብዙሕ ነገራት ኣሎ። ካብዛ ሒዝናያ ዘለና መሳርሒት ኤሌክትሮኒክ ጀሚርካ ማለት እዩ። ብሶሻል ሜድያ፣ ብፌስቡክ፣ ብዩቲዩብ፣ ብጉግል፣ ብኢንተርነታት፣ ብዝተፈላለየ ነገራት ብዙሕ ዘስምዕ ነገር ኣሎ። ንሱ ግን ዝገርመኩም ህድኣት ኣይበካን እዩ። ክፉእ ከይትፈርሕ ኣይገብረካን እዩ። መሊስካ ክትፈርሕ እዩ ዝገብረካ። ናይ ጓሳኻ ድምፂ ግን ዝተፈለ ድምፂ እዩ። ብደሓን ዘንብር፣ ክፉእ ከይፈራሕካ ድማ ኣተሃዳዲኡ ዘቐምጥ ድምፂ እዩ። ክንሰምዖ ዝግብኣና፣ ነዚ ድምፂ እዚ ክንለማመዶስ ክንሰምዖስ ይግብኣና እዩ። ኣባጊዐይሲ ድምፀይ ይሰምዓ እየን። እዛ ዘንበብናያ ጥቕሲ ድማ እንታይ ኢሉና? እቲ ዝሰምዓንስ ብደሓን ክነብር እዩ። ብደሓን ምንባር ጥራሕ ከይኣክል ድማስ ክፉእ ከይፈርሐ ድማስ ብህድኣት ክቕመጥ። ክንደይ ትዕድልቲ ኣሕዋተይ። ድምፁ እንዳሰማዕካሲ ከባቢኻ እንዳተናወፀ ከሎስ ንስኻ ግን ብህድኣት ምንባር። ከምኡ ዶ ይኹነልና? ከምኡ ዶ ይግበረሎም ማእከልና? ድምፁ ምስማዕ ዶ ይኹነልና? ድምፁ ምስማዕ ይኹነልና እምበር። ህዱእ ድምፂ፣ ዘረጋግእ ድምፂ፣ ሰላም ዝህብ ድምፂ። እግዚኣብሔር ዝተመስገነ ይኹን። ግን እግዚኣብሔር ወይ ዝጓሳናስ ከመይ እዩ ዝዛረበና? ብኸመይ ዓይነት፣ ብኸመይ መንገድታት እዩ ዝዛረብ? ብምንታይ ይዛረበና? ብኸመይ መንገድታት እዩ ንዓይን ንዓኻትኩምንሲ እንዳተዛረበና ዝነብር? ሕጂ እግዚኣብሔር ብብዙሕ ነገር ከም ዝዛረብ፣ ጎይታ ብብዙሕ ነገር፣ በቃ ብመንፈሱ ብብዙሕ ነገር ከም ዝዛረብ ብዙሕ ነገር ኣብ መጽሓፍ ቅዱስ ተጻሒፉልና ኣሎ። ንሎሚ ግን ንገለ ሓሳብ ከነልዕል ኢና። እግዚኣብሔር ሎሚ ነዚ መልእኽቲ እዚ ይእውጅ ኣሎ ኣብዚ ጉባኤ፣ ድምፁ ክንሰምዖ። ኣባጊዐይሲ ድምፀይ ይሰምዓ እየን። መለለይ መፍለጥየንሲ ድምፀይ ዝሰምዓ ምዃነን እዩ። ኣሕዋተይ፣ ርግጽ ናይ ጎይታ ዲኻ? ርግጽ ናይ ጎይታ ዲኺ? ርግጽ በጊዕ ዲኺ? ርግጽ በጊዕ ዲኻ? በጊዕ እንተ ደኣ ኮይንና ድምፁ የድልየና እዩ። የሱስ ክርስቶስ ጎይታ እዩ። ኣባጊዐይ ኢሉ ጎይታ። ድምፀይ እንታይ ይገብራ እየን? ይሰምዕኦ እየን። ድምፂ ካልእ ክመፅእ ከሎ ግን ዘይፈልጦ ስለ ዝኾናስ ካብኡ እንታይ ይገብራ እየን? ይጋልባ እየን። ድምፂ ጎይትአን ፈልየን ይፈልጣ እየን። ኣጠንቂቐን እየን ዝፈልጥኦ ኣባጊዕ። የሱስ ክርስቶስ ጎይታ እዩ። ስለዚ ሎማዓንቲ ከመይ ገይሩ ጎይታ ንዓይን ንዓኻትኩምን ይዛረበና? ብኸመይ እዩ ዝዛረበና እግዚኣብሔር ኢና እንዳረኣና ክንከይድ። እግዚኣብሔር ዝተመስገነ ይኹን። ኣይነው ሙቐት ስለ ዘሎ እንዳቐልጠፍኩ ቅልጥፍ ቅልጥፍ ኢለ ክዛረብ ክፍትን እየ። ኣብ ቅልጡፍ ክውድእ እግዚኣብሔር ይመስገን። ኣይሕዘኩምን እየ ብዙሕ። ብኸመይ እዩ ግን እግዚኣብሔር ዝዛረበና? እግዚኣብሔር ብሕልሚ ዝዛረበካ እዩ። ኣምላኽ ብምንታይ ይዛረበካ እዩ? ብሕልሚ ዝዛረብ እዩ እግዚኣብሔር። ምሽ ዶ? ብሕልሚ ዝዛረብ እዩ። ሓቀይ እንደ? ንዮሴፍ ብሕልሚ ተዛሪብዎ ኣሎ። ዘፍጥረት 37 ኬድኩም እንተ ደኣ ርኢኹም፣ እግዚኣብሔር ንዮሴፍ ብሕልሚ ከም ዝተዛረቦ ክትርእዩ ትኽእሉ ኢኹም። እግዚኣብሔር ብሕልሚ ይዛረብ እዩ። እግዚኣብሔር ኣብ ሓድሽ ኪዳን መጺኹም እንድሕር ርኢኹሞ ድማ ንዮሴፍ፣ ማቴዎስ ወንጌል ምዕራፍ 1 ቁጽሪ 20 ከድኩም ተንቢብኩም፣ ብሕልሚ ገይሩ ንዮሴፍ ክዛረቦ ከሎ ትርእዩ ኢኹም። እግዚኣብሔር ብሕልሚ ይዛረብ እዩ። ብሕልሚ ገይሩ ይዛረብ እዩ እግዚኣብሔር። ኣነ ኣንተቦይ ይብሎም ነይረ፣ ኣብዚ ኣቢ ኣብ ስልጣን ኣብ ዝመጻሉ እዋናትሲ ሓንቲ ሓፍትስ ብሕልሚ ሓደ ሕልሚ ነጊራትና፣ ሓሊመ ኢላስ ሓደ መልእኽቲ ነጊራትና። ዘገርም ሕልሚ ከም ዘለዎ በቃ ተጠንቂቑ ንሕና ናብዝን ናብዝን ዘይንብለሉ ንጹር ብዝኾነ መልእኽቲ እቲ ዝኸውን ነገር ኣርእይዋ እግዚኣብሔርሲ እዚ ሓሊመ ኢላስ ነጊራትና። ከም ዘለዎ ኸዓ ተፈጺሙ ኣብዚ ማሕበር ማለት እዩ። እቲ ዝገርመኩም እግዚኣብሔር ብሕልሚ ዝዛረብ እዩ። ሕጂ ምዛረብ እዩ እግዚኣብሔር። ኣብዚ ዘመን እዚ ኣብ ሓድሽ ኪዳን ኣብ ዘመንናስ ጎይታ ብሕልምስ ይዛረብ እዩ። ይዛረብ እዩ ብሕልሚ። ሕልምኹም ዘጥፋእኩም ሰባት እንተ ደኣ ኣለኹም ኮንኩም፣ እዚ እምበር ይወስኸልኩም እምበር። ኣሜን ዶ ኣሕዋተይ? ኣምላኽ ብሕልሚ ይዛረብ ይብለካ ኣለኹ። ይዛረብ እዩ እግዚኣብሔር። ዝጠፍኣኩም፣ ዝረሳዕኩሞ፣ ኣምላኽ ብብዙሕ ነገር ብሕልሚ ዝዛረበኩም ዝነበረ እግዚኣብሔር ሕጅም ይዛረብ እዩ። ቀጽልዎ፣ ኣቀጻጽልዎ። እግዚኣብሔር ይዛረበካ እዩ። ብሕልሚ መንገድታቱ ይነግረካ፣ ናበይ ትኸይድ የፍልጠካ። እግዚኣብሔር ዝተመስገነ ይኹን። ካልእ እግዚኣብሔር ድማ ብመላእኽቱ ድማ ዝዛረብ እዩ። ኣንተቦይ ሓፍትና ምሽ ከምኡ ትብለና ነይራ፣ ፌቦ ሓፍትና። ንዓ ኢሉስ ድምፂ ናይ ብዙሕ ድምፂ ዘለዎም እንታይ ሰማዕኩ? ናይ መላእኽቲ። ራእይ ዮሃንስ ክዛረብ ከሎ ዝገርመኩም እግዚኣብሔር ብምንታይ ይዛረብ እዩ ማለት እዩ? ብምንታይ ይዛረብ እዩ? ብመላእኽቲ ይዛረብ እዩ። ኣሕዋተይ፣ ኣብ ሓድሽ ኪዳን እኮ እዩ እዚ። ኣብ ብሉይ ኪዳን ተመፂና እሞ ካብ ኣጋር ጀሚርካ ብመላእኽቲ እግዚኣብሔር ብመልኣኹ ተዛሪብዋ። ሕልፍ እንተልኩም ድማ ንኣብርሃም ብመልኣኹ ዝዛረቦ ነይሩ። ሕልፍ እንተልኩም ድማ ንበልዓም ድማ እግዚኣብሔር ብመልኣኹ ገይሩ ተዛሪብዎ። በቃ እግዚኣብሔር ሲ እንታይ እንዳገበረ ክመጽእ እዩ ማለት እዩ? ብመላእኽቱስ እንዳተዛረበ ይኸይድ እዩ። ኢብን ኣብዚ ዘመን እዚ ከዓ ብመላእኽቱ ንማርያም ጀሚርካስ ብመላእኽቱ እንዳተዛረበ ይኸይድ እዩ። እግዚኣብሔር ብመልኣኹ ንቀርኔሌዎስ ተዛሪቡ፣ ንማርያም ተዛሪቡ፣ ንኹሉስ ኣብዚ ዘመን እዚ ከይተረፈስ ብመልኣኽ እግዚኣብሔር ይዛረብ እዩ። ብመላእኽቱ እግዚኣብሔር ይዛረብ እዩ። ንገለ ነገር ከፍልጠካሲ እግዚኣብሔር መልኣኹ ልኢኹስ ይዛረበካ ክእል እዩ። እግዚኣብሔር ኢየሱስ ክርስቶስ ጎይታ እዩ። መልኣኹ ገይሩስ እንታይ ይገብር እዩ? ዮሃንስ እኮ ኣብ ራእይ ዮሃንስ ምሽ እዚ ኩሉ ተመክሮ ዘለዎ መንፈሳዊ ዓለም ብዙሕ ብፅሕና ዘለዎ ዮሃንስ እግዚኣብሔር ሽዑ መወዳእቱስ ብመላእኽቲ ድምፂ ገይሩስ ተዛሪብዎ። ኢየሱስ ክርስቶስ ጎይታ እዩ። እግዚኣብሔር ብመልኣኹ ከዓ ይዛረብ እዩ። ኣብዚ ግን እቲ ክፉእ ድማ ከም መልኣኽ ብርሃን ኣምሲሉ ንገዛእ ርእሱ ስለ ዝዛረብ ኣጠንቂቕና ኣብቲ ናይ ትራክ ናይ ኣምላኽ ክንህሉ ኣለና። ኣነፂርና ክንፈልዮ። ምክንያቱ ካልኣይ ቆሮንጦስ ምዕራፍ 11 ቁፅሪ 14 እንታይ ይብለና? እቲ ክፉእ እዚ ንገዛእ ርእሱስ ከም መልኣኽ ብርሃን እንታይ ገብራ እዩ? የምስል እዩ። ፎርጅድ መልኣኽ ክኸውን ማለት እዩ። መልኣኽ ብርሃን ዘይኮነስ ግን ኮፒ ይገብር። ስለዚ ብንጹር ኣብቲ ናይ ኣምላኽ ነገር ክትህሉ ኣለካ፣ ፈሊኻ ክትፈልጦ እምበር እግዚኣብሔር ብመላእኽቱ ይዛረብ እዩ። ኢየሱስ ክርስቶስ ጎይታ እዩ። ኣምላኽ ብነቢያት ከዓ ይዛረብ እዩ። ኣምላኽ ብምንታይ ይዛረብ እዩ? ብነቢ ይዛረብ እዩ። ብነቢያት ይዛረብ እዩ። ግብረ ሃዋርያት ምዕራፍ 11፣ ግብረ ሃዋርያት ምዕራፍ 11 ቁፅሪ 27 28 ዘሎ ጥቕሲ ንኺድ። ኣብ ግብረ ሃዋርያት፣ ግብረ ሃዋርያት ምዕራፍ 11 ቁፅሪ 27 28። በታ ቅነቲኣ ነቢያት፣ ግብረ ሃዋርያት 11 27 28። በታ ቅነቲኣ ነቢያት ካብ ኢየሩሳሌም ናብ ኣንጾኪያ ወረዱ ምስ በለ፣ ሓደ ካባታቶም ከዓ ኣጋቦስ ዝስሙ ተንስኡ ኣብ ኩላ ዓለም ብርቱዕ ጥሜት ከም ዝኸውን ብመንፈስ ተዛረበ። እዚ ብዘመን ቄሳር ቀላውዲዮስ ኮነ። ስለዚ ነቢ ኣጋቦስ ጥሜት ክኸውን እዩ ዝብል ብነቢ እግዚኣብሔር ተዛሪቡ ኣብቲ ዘመን እቲ፣ ኣብዚ ሓድሽ ኪዳን ዘመን ማለት እዩ። እግዚኣብሔር ብነቢ ይዛረበካ እዩ። ብነቢያት ይዛረብ እዩ። ዕብራውያን ምዕራፍ 1 ቁፅሪ 1 ክዛረብ ከሎ ቀደም እግዚኣብሔር ነቦታትናሲ ብነቢያት ገይሩ እንታይ ገይርዎም? ተዛሪብዎም። ሕጂ ግና በቲ ወራስ ኩሉ ዝገበሮ ብወዱ ብክርስቶስ ገይሩስ እንታይ ገበረና? ተዛረበና። ብነቢያት ይዛረብ እዩ። ሕጂ ድማ ብነቢያት ድማስ ብነቢያት ይዛረብ እዩ፣ ብወዱ ከዓ ሕጂ ይዛረብ ኣሎ። ሕጂ እኳ ዝሰምዕዎ ዘለኹም ቃልሲ ናይ መን ቃል እዩ? እዚ ንሰምዖ፣ እዚ ንዛረቦ ዘለና ቃልሲ ኣሕዋተይ ስለ ዝደለኹ ኣይኮንኩን ዝዛረቦ፣ ክእለት እኮ የብለን። ወላ ስለ ዝደለኻ ኣብዚ መድረኽ ወፂኻሲ ክትዛረብ ዓቕሚ የለን። ከተገልግልሲ በቲ ኣምላኽ ዝሃበካ ጥራሕ ኢኻ ክትገብሮ ትኽእል። ኣነ እፈልጥ ኣብ ሱዳን ሓደ ኣሸግር ኣቢልዎም ሓደ ሓዊ፣ ካብ መን በሊፅኩም፣ ካብ መን እቲ ዓቢ እንዳበለስ መሰሸገሮምሲ፣ ዋ፣ በለስከ ንሃቦ ኢሎምስ ሂቦሞ እቲ መድረኽ። ኣብ መድረኽ ደይቡ ሽዑ ሒዙ ነታ ማይክ ኣይከኣልን እዩ ብስጋ። ኢየሱስ ክርስቶስ ጎይታ እዩ። ኣምላኽ ዝረድኣካ ጥራሕ ኢኻ ደው ኢልካ ክትዛረብ ትኽእል። እዚ ሕጅስ ናይ ጎይታ እዩ። ጎይታ ስለ ዝረድኣና ኢና። ጎይታ ስለ ዝረድኣኩም ትሰምዑ ኣለኹም፣ ጎይታ ስለ ዝረድኣኒ ኸኣ እዛረብ ኣለኹ። እዚስ ጎይታስ ይዛረበና ኣሎ። ኢየሱስ ክርስቶስ ጎይታ እዩ። ብወዱ ይዛረብ እዩ። እግዚኣብሔር ዝተመስገነ ይኹን። ብነቢያት ይዛረብ እዩ፣ ብወዱ ይዛረብ እዩ። ብመዝሙር ድማ ይዛረበካ እዩ። መዝሙር ዳዊት 42 ቁጽሪ 8፣ 43 እንዲ 42? መዝሙር ዳዊት፣ ኢየሱስ ጎይታ እዩ። 42 ቁጽሪ 8፣ መዝሙር ዳዊት 42 ቁጽሪ 8፣ እግዚኣብሔር ለውሃቱ ብመዓልቲ ይሰድድ፣ ብለይቲ ድማ መዝሙሩ ምሳይ ኣሎ። እግዚኣብሔር ብምንታይ ከኣ ዝዛረበካ እዩ? ብመዝሙር። ንኣምላኽ ህይወተይ እውን እልምን ይብል ሽዑ። እግዚኣብሔርሲ ለውሃቱ ብመዓልቲ ሰድድ። ሕጂ እኮስ ለውሃቱ እኮ እዩ ሰዲዱልና። ለይቲ ድማስ እንታይ ኢልዎ? መዝሙራቱሲ ምሳይ እዩ። ኣምላኽ ብመዝሙር ከኣ ዝዛረበካ። ክብሪ ንስሙ ይኹን። ጓሳኻስ ብመዝሙር ከኣ ዝዛረበካ እዩ። ድምፁ የስምዓካ እዩ። እግዚኣብሔር ዝተመስገነ ይኹን። ድማ ብቓሉ ኸኣ ይዛረበካ እዩ። ብቓል ይዛረበካ። ቁጽሪ 3 ብታ ምዕራፍ ተመሊስኩም ጎይታ ክዛረብ ከሎስ ኣባጊዐይሲ ቃለይ ይሰምዓ እየን ዝብል ቃል የስምዓካ። እንታይ ግብረልካ? ብቓል ገይሩስ ይዛረበካ፣ ቃል የስምዓካ። ኣሕዋተይ፣ ዕድለኛታት ኢና፣ ቃሉ ክንሰምዕ ስለ ዝኾነልና። ቃሉ ክንሰምዕሲ ኮፍ ክንብል ስለ ዝኸኣልና። ኣምላኽሲ ኣብ ዝፋኑ ኮይኑ ዝሪኣ ስእሊ እንተ ደኣ ኣሎ ኮይኑ፣ ብዚ ሕጅስ እዛ ስእሊ እዚኣ እያ። Can you imagine? ብዙሕ ስእልታት ኣሎ ምሽ? ንሱ ግን ደስ ኢልዎ ዝርእየካ ስእሊ። በቃ እግዚኣብሔር ዝተመስገነ ይኹን። ብቃሉስ እግዚኣብሔር ይዛረብ እዩ። ብዕጫ ወደ ምዛረበካ እዩ። ብለቶር ዛረበካ እግዚኣብሔር። ብዕጫ። ንሕና ነውደቃ ምሽ እታ ዕጫ፣ እግዚኣብሔር ግን መዛረቢ ጥቀመላ። ናበይ ከም ትወድቕሲ ኣብ ዝፋኑ ኮይኑስ ይውስነልካ። ትዝክሩ ኢኹም ምሽ? ምሳሌ ምዕራፍ 16 እሞ ክንጅምር። ምሳሌ 16 ቁጽሪ 33። መጽሓፍ ምሳሌ ምዕራፍ 16 ቁጽሪ 33። ዕጭ ናብ ሕቑፊ እዮም ዘውድቑ፣ ንመን ከም ዝበጽሕ ግና እግዚኣብሔር እንታይ ዝገብሮ? ዝምድቦ። ግብረ ሃዋርያት ከየትኩም እንድሕር ርኢኹሞ ምዕራፍ 1 ካብ 24 ድማ፣ ኦ ልቢ ኩሉ ትፈልጥ ኢሎም ክጽልዩ ምስ ጀመሩሲ፣ ኣምላኽ ብምንታይ ተዛሪቦም? ናብታ ዕጫ ተበሉስ፣ እታ ዕጫስ ፈልያ ነቲ ሓደ። እግዚኣብሔር ይባረኽ። ኣምላኽ ብዕጫ ምዛረበካ እዩ። ይዛረበካ እዩ። እሶም ጸልዮም እዮም። መልሲ ናይ ጸሎቶም እግዚኣብሔር ክምልስ ከሎ ግን ብምንታይ መሊስዎም? ኢየሱስ ክርስቶስ ጎይታ እዩ። ብኹሉ ነገር እግዚኣብሔርስ ብብዙሕ መንገድስ ይዛረበና እዩ እግዚኣብሔር። ጥራሕ ንሕና እንታይ ንግበር? ክንሰምዖሲ እንታይ ንኹን? ድልዋት ንኹን። ድልዋት ንኹን። ምሽልና እቲ ዝሰምዓኒ ምሽል ኢሉ ኣሎ። ዘንበብናዮ እንታይ ይኸውን? ብደሓን ይነብር። ንሕና ጥራሕ ንስማዕ። ንሕና ጥራሕ ንኽንሰምዖሲ ድልዋት ንኹን። እሞ ነዚ ድምፂ እዚ ክንሰምዕሲ እንታይ ክንገብር ይግብኣና? ንሕና እንታይ ኢና ክንገብሮ ዝግብኣና? እንታይ ንግበር? ናይ ጓሳና ድምፅስ ኣጠንቂቕና ክንሰምዖ ኣለና ኢለ እብለኩም ኣለኹ። ግን እንታይ ንግበር? ከመይ ጌርና ንስማዓዮ? ነዚ ህዱእ ድምፂ፣ ነዚ ዘዕርፍ ዘረጋግእ ድምፂ ከመይ ጌርና ንስማዓዮ? ከመይ እንተገበርና ንስማዓዮ? እዚ ካብ ህይወተይ ከይተረፈ ተመክሮ እየ ዝነግረኩም ዘለኹ። ጎይታ ኩሉ ግዜ ኣብ ህልውንኡ ኩኑ። ኣብ ምንታይ ኩኑ? ኣብ ህልውንኡ ኩኑ። ኣብቲ ናቱ ፕረዘንስ ኩኑ፣ ኣቫይላብል ኩኑሉ ንጎይታ። ኩሉ ግዜ ሲ ተረኸቡሉ ንጎይታ፣ ኣብ ህልውንኡ ተረኸቡ። ትፈልጡ ኢኹም ምሽ ዘፍጥረት ምዕራፍ 3 ኣዳምን ሄዋንን ሲ ኣብ ምንታይ ነይሮም ኩሉ ግዜ? በቃ ኣብ ክብሩ ብህልውንኡ ነይሮም። ስለዚ ክመሲ ከሎ እግዚኣብሔር ይመጾም፣ ይዛረቦም፣ ድምፂ የስምዖም። ክወግሕ ከሎ ድማ ድምፂ የስምዖም። ከም ኩሉ ድምፁ ከስምዖም እኳ ይመጽኡ። ሽዑ ሄዋን ምስ ወደቐት ሲ ሰብ ካብ ኣምላኽ ጠፊኡ፣ ኣዳም ካብ ኣምላኽ ተሓቢኡ። እግዚኣብሔር እንታይ ኢልዎ ሽዑ? ኣዳም ኣበይ ኣለኻ ኢልዎ። ኣብቲ ኣበይ ኣለኻ ኣብ ዘለዎ ጠፊእዎ ኣይኮነን እኮ እግዚኣብሔር፣ ትፈልጡ ዲኹም? ግን ኣብቲ ዝለመዶ እግዚኣብሔር ኣብቲ ዝርከበሉ ህልውንኡ ኣብቲ ፕረዘንስ ኣይጸንሖን። ካብኡ ወፂኡ ጸኒሕዎ። ኣዳም ኢልዎ ሽዑ ኣነ ተሓቢአ ኣለኹ ኢልዎ። ተሓቢአ፣ ፈሪሐስ ተሓቢአ ኢልዎ። እንታይ ደኣ ኾንካ ካብታ ኣይትብላዕ ኢለ ዝኣዘዝኩኻ ዶ በሊዕካ ኢኻ ኢሉ። ኖ፣ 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 ኣነ ኣይኮንኩን፣ እንታ ዝሃብካኒ እያ እዚ ኩሉ ዝገበረት ኢሉ። ኣሕዋተይ፣ ኩሉ ግዜስ እንታይ ንኹነሉ? ኣብ ህልውንኡ ኣቫይላብል ኩኑሉ ንጎይታ። ድምፁ ከስምዓኩም እዩ። ኣንጊሁ ድምፁ የስምዕ እዩ ንሱ። ኣንጊሁ ድምፁ ከስምዓካ እዩ። ድምፁ ኣጠቢቕካ ክትሰምዖ ኢኻ። እግዚኣብሔር ዝተመስገነ ይኹን። ድምፁ ክትሰምዖ ኢኻ። ጎይታ ይባረኽ። ምዕራፍ 4 ከድኩም ተሪኢኹሞ ንቃየል መፂኡ ድምፁ እግዚኣብሔር ከስምዖ። ቃየል ኢልዎ፣ እንታይ ደኣ ኾንካ ገጽካ ጸሊሙ? ጽቡቕ ተትገብር ነርካ እኮ እንታይ ምኾንካን? ከምዚኣ ምኾንካን? ሓጢኣት ትቃጸወካ እያ ዘላ፣ ትበኣሰካ ኣላ ኢልዎ። ምለካ እንዶ ኢልዎ፣ ምለካ። ንሓጢኣት ምለኮ እንዶ። ንነገራት ምለኮ፣ በቃ እስኻስ እንታይ ግበሮ? ግዝኣዮ እስኻ ምለኮ እምበር። ድምፁ ክትሰምዕ ክትክእል ኢኻ። የሱስ ክርስቶስ ጎይታ እዩ። ወሲኹ ኸዓ መፂዎ ኸዓ እግዚኣብሔር። ቃየል ኢልዎ። ሓውኻ ኣበይ ኣሎ ኢልዎ ኸዓ ድሓር። ኣነ ዶ ሓላዊ ሓዊ እየ ኢልዎ። እግዚኣብሔር እኮ የስምዕ እኮ እዩ፣ ይዛረብ እኮ እዩ እግዚኣብሔር። ጓሳኻ ይዛረብ እዩ ሓወይ፣ ይዛረበካ እኮ እዩ። የስምዓካ እዩ፣ ከስምዓካ መጽእ እኮ እዩ። ኩሉ ግዜ እኮ እዩ ዝዛረብ፣ ኩሉ ግዜ መጽኣካ። ኖ፣ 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 ሓደ ነገር ተፈጢሩ ኢልዎ እግዚኣብሔር ሽዑ። ካብታ ንደም ሓውኻ ኣቤል ዝተቐበለት ምድርስ ኣውያት ይመጽኣኒ ኣሎ፣ ድምፂ ይመጽኣኒ ኣሎ ኢልዎ። ገለ ነገር ጌርካ ኣለኻ ኢልዎ። ኣሕዋተይ፣ ኣምላኽ ይዛረብ እዩ። ብኩሉ ነገር እንዳተዛረበ እዩ ዝኸይድ። ኣብ ህልውንኡ ጥራሕ ኩኑ፣ ኣምላኽ ክዛረበኩም እዩ። ድምፁ ጓሳኹም ኣጠንቂቕኩም ክትሰምዑ ኢኹም። እግዚኣብሔር ዝተመስገነ ይኹን። ንሱ ፍሉይ ድምፂ እዩ። ካብ ካልእ ድምፂ ዝተፈለ ድምፂ እዩ። ህድኣት ዘለዎ ድምፂ እዩ። እግዚኣብሔር ዝተባረኸ ይኹን። ድማ ኣባጊዐይ ምሽ ኢልወን በጊዕ ክትከውን ኣለካ። ጤል ተኾንካ ድምፁ ይሰምዕን ኢኻ። በጊዕ ክትከውን ኣለካ። በጊዕ ኩሉ ግዜ እንታይ እያ ትኸውን መሲልኩም? ሕብረት እያ ትፈቱ። ብሕብረት እያ ትጓሶ። ብሕብረት እያ ትወፅእ። ብሕብረት እያ ካብ ጸላኢ እያ ትሃድም። ስለዚ ንገዛእ ርእስኻሲ ኩሉ ግዜስ ኣብቲ ሕብረት ዘለዎ ኣብኡ ፍተዎ። እሱ ጸሎት ዘለዎ ፍተዎ፣ ሆምሰል ዘለዎ ፍተዎ፣ ናይ ኣምላኽ ሕብረት ዘለዎ ፍተዎ። በቃ በጊዕ ከምኡ እያ። ብዘይ ሕብረት ማዕርግ የብላን በጊዕ። በይና ኮይና እንታይ እያ ትገብር? በቃ ትባረር፣ ግልብልብልብልብ እያ ትብል። ክትሃድእ እንተኾይናሲ በቃ ኣብቲ መጓሲኣ እያ ክትከውን ዘለዋ። ምስ ጓሳኣ እያ ክትከውን ዘለዋ፣ ምስተን መጓሲኣ እያ ክትከውን ዘለዋ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን ዶ? ኢየሱስ ጎይታ እዩ። ድማ ድምፁስ ክትፈልጦ ኣለካ፣ ከተለልዮ ኣለካ፣ ክትለማመዶ ኣለካ። ፕሮሰስ ዝበልኩኹም እዚ እዩ። ክትለማመዶ ኣለካ ንድምፁ። ኩሉ ግዜ ሲ እንታይ ክትገብሮ ኣለካ? ክተላልዮ፣ ክትፈልጦ ክትክእል ኣለካ። ዝክሩ ኢኹም ምሽ ማርያም መግደላዊት፣ ዮሃንስ ወንጌል ምዕራፍ 20 ቁፅሪ 16 ከባቢ ዘሎ ጥቕሲ፣ ልክዕ ንሱ ካብ ሞት ተሲኡስ ብዙሕ ነገራት ኣለዉ ከባቢኣ፣ ንሳ ትበክላ፣ ኩነታት ሽግር እዩ ዘሎ። ካብዚ ኩሉ ድምፅታት ፍልይ ኢሉ ግን ማርያም ምስ መላሲ እንታይ ኢላቶ መሲልኩም? ረቡኒ፣ መምህረይ፣ እዚ ድምፂ እዚ ይፈልጦ እየ። ናይ መምህረይ ድምፂ እዩ እዚ ድምፂ እዚ። ፍልይ ኣቢላ ካብቶም ናይ መላእኽቲ፣ ካብቶም ኣብኡ ዘሎ ሓለውቲ፣ ካብቲ ከባቢ ዘሎ ድምፅታት ኩሉ ሲ ፍልይ ኣቢላስ እንታይ ኢላቶ? መምህረይ ድምፅኻ እዩ እዚ። ከምኡ ዶ ንኸውን ሎሚ ኣሕዋተይ? ኣባጊዐይ ድምፀይ የለልያ እየን። እሞ ኸዓስ ካብ ሞት ተሲኡ ናይ ዝመፀ ድምፂ ናይ ፈታዊኣ ኣለልያቶ። ፍልይ ኣቢላስ እንታይ ኢላቶ? ረቡኒ ኢላቶ፣ መምህረይ። እዚ ደኣ ለሚደዮ እንዴ እዚ ድምፂ እዚ? እዚ ደኣ ፈልጦ እንዴ? እዚ ድምፂ እዚ ደኣ ኣብ ትሕትኡ ክንደይ ተማሂረሉ እንዴ? ተፀናኒዐሉ እንዴ? ዝፈልጦ ድምፂ እንድዩ ኢላቶ። ኢየሱስ ክርስቶስ ጎይታ እዩ። ሃሌሉያ። ከምኡ ዶ ይግበረልና ኣሕዋተይ? ከምኡ ዶ ይኹነልና? ከም ማሕበር ከምኡ ዶ ይኹነልና? ከም ውልቀ ሰብ፣ ከም ስድራ ቤት ከምኡ ዶ ይኹነልና? ድምፁ ኣጠንቂቕና ምልላይ ዶ ይኹነልና? በቃ ጽን ኢልና ጥራሕ ሰሰሚዕና ክንድርብዮ ዘይኮነሲ፣ በቃ ፕሮሰስድ ጌርና ምስ ህይወትና ሲ እንታይ ክንገብሮ? ከነለልዮ። እዚ ናይ መምህረይ ናይ ጓሳይ ድምፂ እዩ ክንብሎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ድማ ከነምልኾ ኣለና ንኣምላኽ። ዝግብኦ ክብሪ ክንህቦ ኣለና፣ ወርሽፕ ክንገብሮ ኣለና፣ ክንሰምዖ ድምፁ እንተ ደኣ ኮይንና። እግዚኣብሔር ዝተመስገነ ይኹን። እንታይ ክንገብሮ ኣለና? ከምዚ ክንገብሮ ዝጸናሕና ንኣምላኽ እንዳምለኽና። ምሽ ብዙሓት በገና ምጹለይ ገለ ክብሉ ከለዉ በዓል ዳዊት ወርሽፕ እንታይ ይገብረልካ እዩ መሲልኩም? ድምፂ የምጻልካ እዩ። ናይ ጓሳኻ ድምፂ ይልቀቐልካ እዩ። ኣየራትካ ይቐልል እዩ። ይኸፈት እዩ፣ ሰማያት ይኸፍት እዩ ኣምልኾ። እግዚኣብሔር ዝተመስገነ ይኹን። ጸጥታ ድማ የድልየና። ንጎይታ ዝኸውን ግዜ፣ ጸጥ ዝበለ፣ ህድእ ዝበለ፣ በይኑ ብሕት ኢሉ ምሳና ዝዘራረበሉ፣ ንሕና ድማ ምስኡ ብሕት ኢልና ንዘራረበሉ ግዜስ ክህልወና ኣለዎ፣ ድምፁ ክንሰምዕ። ኣሽምባይ ዶ ኣነን ንስኹምን ጎይታ የሱስ ባዕሉ ትፈልጡ ኢኹም ምሽ? ማርቆስ ወንጌል ምዕራፍ 1 ቁጽሪ 35 ከድኩም እንተሪኢኹም ሲ ጎይታስ ኣንጊሁስ በይኑ ብሕት ኢሉ ሲ እንታይ ገብር ነይሩ? ምስ ኣቦ ዝዘራረብ ነይሩ። ድምፂ ኣቦኡ፣ ድምፂ ናቱ ድማ ናብ ኣቦ። እግዚኣብሔር ዝተመስገነ ይኹን። ናይ ብሕት በቃ ጸጥ ዝበለ ድምፂ ዘይብሉ፣ ዘይርብሽ ዘይብሉ፣ ኩነታት ዘይብሉ ሲ ምስኡ ጥራሕ ግዜስ ይሃልኹም። ኣጠንቂቕኩም ክትሰምዕዎ ኢኹም። ኣብ ህይወት ዘመነይ ዝተመኮርክዎ ዝሓለፍክዎ ጎደና ኩሉ እየ ዝነግረኩም ዘለኹ። ኣጠንቂቕኩም ናይ ጓሳኹም ድምፂ ክትሰምዕዎ ኢኹም። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ድምፁ በቃ ጸጥ ኢልኩም ስምዕዎ። ድማ ንጹሃት ልቢ ከዓ ንኹን። ንጹህ ልቢ ይፈቱ እዩ ጎይታ። ኣብ ዝሓለፈ ግዜ ዝረኣናዮ ኣብታ ናይ ሃናን ናይ ኤልን፣ ኤሊ ኣርጊ ነይሩ። ድምፂ እግዚኣብሔር ውሒዱ ነይሩ። ቃል እግዚኣብሔር ውሒዱ ነይሩ። እግዚኣብሔር ግን ናብ መን መፂኡ መሲልኩም? ናብ መን መፂኡ? ናብቲ ቆልዓ፣ ናብ ሳሙኤል። ንምንታይ ናብኡ መፂኡ መሲልኩም? ልቡ ፈትይዎ፣ ንጹህ ልቡ ርእዩሉ። ልቡ ንጹህ እዩ። እምበር ሳሙኤል እኮ ኣብታ ግዜ እቲኣ እኮ ቆልዓ እዩ። ቃል እግዚኣብሔርም ኣይፈልጥን እዩ። ንኣምላኽም ኣይፈልጦን እዩ እኮ። ድምፂ ምስ መጾ ንገዛእ ርእሱ እቲ ምልክት ዝበካስ ናብ መን እዩ ኸይዱ? ናብ ኤሊ ኸይዱ ጸዊዕካኒ ኢልዎ። ኧረ ኣነ ኣይጸዋዕኩኻን። ኤሊ ግን ኣብኣ እንታይ ገይሩ ኣስተውዒሉስ ኣምላኽ ዝዛረበሉ ነዚ ወዲ። ኢየሱስ ክርስቶስ ጎይታ እዩ። ኣታ ዝዛረብ እዩ እግዚኣብሔር። ጓሳኻ ይዛረብ እዩ። በቃ እንታይ ይገብር እዩ? ንኹሉ ዝዛረብ፣ ንወዲ ዝዛረብ፣ ንቆልዓ ዝዛረብ፣ ንሰበይቲ ዝዛረብ፣ ንሰብኣይ ዝዛረብ። በቃ ንኹሉ፣ ንኹላትና ዝዛረብ። ነባጊዑ ይዛረብ እዩ። ኬድካ ጥራሕ ባርያኻ ሰማዕ ኣሎ፣ እዚኣ ጥራሕ በሎ እምበር፣ ንሱ ዝዛረበካ ዘሎስ ኣነ ኣይኮንኩን ዝጽውዕ ዘለኹ፣ ዝዛረበካ ዘሎስ ካልእ ኢልዎ። ኢየሱስ ክርስቶስ ጎይታ እዩ። ጎይታ ልቢ ፈትይዎ፣ ንሳሙኤል ሲ ልቡ ፈትዩሉ፣ ፈትይዎ ንልቡ። ባይዘወይ ምስማዕ ምስ ልቢ እዩ ዝተሓሓዝ። ጽሩይ ልቢ ክትኮን ኣለካ። ቃል እግዚኣብሔር ከምዚ ይብል፣ መዝሙር 81 ቁጽሪ 8። መዝሙር 81 ቁጽሪ 8 ከምዚ ይብል፣ ወህዝበይ ክምስክረልካስ ስማዕ ምስ በለ፣ ወእስራኤል ኣየንተ ትሰምዓኒ፣ ካልእ ኣምላኽ ኣብ ማእከል ኣይኹን። ንኻልእ ኣምላኽ እውን ኣይትስገድ። ቁጽሪ 13፣ ኣየ ህዝበይ እንተ ዝሰምዓኒ፣ እስራኤልሲ ብመንገደይ እንተ ዝኸይድ ይብል። 95 ከኣ ንኸይድ። ቁጽሪ 7። መዝሙር 95፣ 95 ካብ 7 ጀሚርና ዘሎ ክንሪኦ ኢና። ንሱ ኣምላኽና እዩ፣ ንሕና ድማ ህዝቢ መጓሲኡ፣ ኢዱ እትኽብክበን ኣባጊዑ ኢና እሞ፣ ሎሚ ድምፁ እንተሰማዕኩም፣ ካብ ኣብ መሪባ፣ ከምቲ ብመዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ከለዉ፣ ግብረይ ዝረኣዩ ኮንኩም፣ ልብኹም ኣይተትርሩ። ስለዚ ምስማዕ ምስ ልቢ ምትሓዝ ኣለዎ። ልብኹም እንታይ ትግብሩ? ሎሚ ድምፁ እንተሰማዕኩምሲ እንታይ ትኾኑ? ልብኹም እንታይ ትግበሩ? ምስማዕ ምስ ልቢ ምትሓዝ ኣለዎ። ልብና ጽሩይ ክኸውን ኣለዎ፣ ድምፁ ክንሰምዕ እንተ ደኣ ኮይንና። ትፈልጡ ኢኹም ምሽ ናይ ዳዊት፣ ንዳዊት፣ ንጳውሎስ ማለት እየ፣ ሶሪ። ንጳውሎስ ሲ ሓደ ግዜ ናብ ደማስቆ ክኸይድ ከሎ፣ ከሳደድ ከሎ ሲ፣ ካብ ፀሓይ ዝደምቕ ብርሃን ኣንጸባሪቑ ኣብ ዙርያኦም። ድምፂ ግን መን ሰሚዑ ሽዑ? መን ሰሚዑ? ጳውሎስ እባ በሉ። ሳውል፣ ጳውሎስ እዩ ሕጂ ደሓን። ጳውሎስ ሰሚዕዎ። ግብረ ሃዋርያት ምዕራፍ 26፣ ምዕራፍ 9 ክትረኽብዎ ትኽእሉ ኢኹም እቲ ሓሳብ። ኣነ ግን በታ ናይ ግብረ ሃዋርያት ምዕራፍ 26 ዘሎ ሓሳብ ክንከይድ። ከምዚ ሕጂ ኣነ ንስኻትኩም እንተኣኪብና ዘለና፣ ጳውሎስ እሱር ኮይኑ ምስ መቑሑ ናብቲ እኩብ ህዝቢ ተጸዊዑ መጽእ። እሱር እዩ፣ ምስ መቑሑ መጽእ ኣሎ። ምስ ማእሰርቲ ካብ እስር ቤት እዩ ዝመጽእ ዘሎ። ንሱ እንዳኣተወ ከሎ ግን ኣግሪጳ ዝበሃል ንጉስ ከምዚ ኢልዎ፣ "ብዛዕባ ገዛእ ርእስኻ ክትመጻረ ተፈቒዱልካ ኣሎ" ኢልዎ። ከተነጻጽሮም ከለኻ ጳውሎስ ካብ እስር ቤት እዩ ዝመጽእ ዘሎ፣ ኣግሪጳ ድማ ኣብ ቤተ መንግስቲ እዩ ዘሎ። እቲ ናይ እስር ቤት ልብሲ ለቢሱ ኣሎ፣ እቲ ድማ ናይ ንግስና ካባ ገይሩ ኣሎ። እቲ መቑሒ ዘለዎ፣ እቲ ግን ኣኽሊል እዩ ዘለዎ። እቲ ተኾብኪቡ እዩ ዝመጽእ ዘሎ፣ እዚ ግን ኣብ ትሕቲኡ ዝኹብክብ ንጉስ እዩ። ሰባት ዝፈርሕዎ፣ ዘንቀጥቅጠሉ፣ ንብዙሕ ሰብ ብሞትን ብመቕጻዕትን ብማእሰርትን ዘሕልፍ ንጉስ እዩ። ልክዕ ተፈቒዱልካ ኣሎ ምስ በሎ ንጳውሎስ ግን እንታይ ኢልዎ መሲልኩም? እዚ ዕድል እዚ ክወሃበኒ ከሎሲ ንገዛእ ርእሰይሲ ከም ክብርቲ ገይረ እየ ዝሪኣ ኢልዎ። ኦፖርቹኒቲ እዩ እዚ ንዓይ ኢልዎ። ብርሃን ናይ ሰማይ ዘለዎ ሰብ፣ ድምፁ ጓስኡ ዝሰምዕ ሰብ፣ ነቲ እኩብ ህዝብስ እንታይ ኢልዎ? ዕድል እዩ ኢሉ። ክብርቲ ገይረ ንርእሰይ ይቆጽራ ኣለኹ፣ ዕድል ተዋሂቡኒ እዩ። እዚ ኣምላኸይ ጓሳይ ዝበለኒ ዘስምዓኒ ድምፂ ዝፍጸመሉ ግዜ መጺሑ ኢሉ። ኣነ ድምፂ ተዋሂቡኒ ኣሎ፣ ዝሰማዕክዎ ኣለኒ፣ ንዝሰማዕክዎ ዘገልግለሉ ዕድል እዩ እዚ ኢልዎ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ከምዚ ዓይነት እኮ ክትኸውን ትኽእል ኢኻ። ዝሰማዕካዮ ድምፂ ኢኻ ተገልግል። ንዝሰማዕካዮ ድምፂ ኢኻ ትነብር። ንመን ኢኻ ትነብር? ነቲ ዝሰማዕካዮ ድምፂ ጓሳኻ ኢኻ ትነብር። ንዑ ኢኻ ትስዕብ። ራእይ ዮሃንስ ከምዚ ይብል። ራእይ ዮሃንስ ምዕራፍ 14 ቁጽሪ 4 ዘላ ጥቕሲ ከነንብባ እሞ፣ እንታይ ኢለኩም? ራእይ ዮሃንስ ምዕራፍ 14 ቁጽሪ 4። እዚኣቶም ደናግል እዮም እሞ ምስ ኣንስቲ ኣይረኸሱን። ንሳቶም ነቲ ገንሸል ናብ ዝኸዶ ዘበለ ዝስዕብዎ እዮም። ንሳቶም ንኣምላኽን ነቲ ገንሸልን በኹራት ክኾኑ ካብ ቀደም ካብ ደቂ ኣዳም እተዓደጉ እዮም። ናበይ እዮም ዝኸዱ ኢልዎም? ናብቲ እቲ ገንሸል ዝኸዶ ዘበለ እዮም ዝኸዱ። ድምፂ እዮም ዝሰምዑ፣ ድምፂ እዮም ፎሎው ዝገብሩ። ሎሚ እኮ ከምኡ እኮ እዩ ዝደልየና ዘሎ ጎይታ። ጎይታ ናብ ጓሳና ናብ ዝኸዶ ዘበለ ክንከይድ፣ ጓሳና ናብ ዝኸዶ ዝኣተዎ፣ በቃ ናብ ዝወሰደና ክንስዕብ። እዚኦም እንታይ ኢልዎም? ንሳቶም እንታይ እዮም? ነቲ ገንሸል ናብ ዝኸዶ ዘበለ እዮም ዝኸዱ። ናበይ እዮም ዝኸዱ? ገንሸል ናብ ዝኸዶ፣ ጓሳ ናብ ዝኸዶ፣ ንዑ ኢኻ ትስዕብ፣ ንዑ ኢኻ ትሰምዕ። ካልእ ድምፂ ትሰምዕን ኢኻ፣ ካልእ ድምፂ ተፈልጥን ኢኻ። ሎሚ እኮ እቲ ሽግር ኮይኑ ዘሎ እኮ ድምፅታት ንሰምዖ በዚሑ። ዘስምዓና ዘበለ ኩሉስ ክንሰምዖ ንደሊ ኮይንና። ክንሰምዖ ንደሊ ኮይንና። ጎይታ ግን እንታይ እዩ ዝብል ዘሎ? ኣባጊዐይ ድምፀይ እየን ዝሰምዓ። ኣባጊዐይ ድምፀይ እንታይ ገብራ እየን? ይሰምዓ እየን። ድማ ስዕባኒ እየን። ኣነ ኣብ ዝኸድክዎ እየን እንታይ ዝገብራ? ገንሸል ኣብ ዝኸዶ እየን ዝኸዳ። ጎይታ ከምዚ እዩ ዝደልየና ዘሎ። ኣብታ ምዕራፍ ክወስደኩም እሞ፣ ወንጌል ዮሃንስ ምዕራፍ 10 እንታይ ይብል መሲልኩም ወሲኹ ብኡ? ኣነ ኸኣ ይብል። እንታይ ህበን? ህይወት ዘለኣለም ህበን ምስ በለ፣ ወሲኹ እንታይ ኢሉ ኣሎ መሲልኩም? ንዘለኣለም ድማ ኣይጠፍኣን እየን ኢሉ፣ ካብ ኢደይ እውን ዝምንዝዐን የልቦን። ቀዳመይቲ ኢድ ናይ መን ኢድ? ናይ ጎይታ ኢድ። ድሓር ከዓ ወሲኹ እንታይ ኢሉ መሲልኩም? እቲ ንኣታተን ዝሃበኒ ኣቦይ ካብ ኩሉ ዝዓቢ እዩ፣ ካብ ኢድ ኣቦይ ከዓ ሓደ እኳ ዝምንዝዐን የልቦን። ኢድ ጎይታ ምሳኻ እያ፣ ኢድ ኣቦ ከዓ ምሳኻ እያ። እታ ብርትዕቲ ናይ ጎይታ ኢድ ምሳና እያ። At the same time ድማ እታ ፈቃር ኢድ ኣቦና ከዓ ምሳና እያ። ኢድ ኣምላኽ ምሳኻ እያ። ኢድ ጎይታ ምሳኻ እያ። ዘተኣማምን እዩ ናቱ። በቃ ንዑ እንዳሰማዕካ ክትነብርሲ ዘተኣማምነካ እዩ። ክትወፅእ ናቱ ድምፂ፣ ክትኣቱ ናቱ ድምፂ፣ ክትስዕብ ናቱ ድምፂ እንዳሰማዕካ ክትነብርሲ ዘተኣማምን እዩ። ምኽንያቱ ኢድ ጎይታ ምሳኻ ኣላ። ካብ ኢዱ እንታይ ዝገብረካ የለን፣ ዝምንዝዓካ የለን። ኢድ ኣቦ ድማ ምሳኻ እያ። ካብ ኢድ ኣቦይ ድማ ኢሉ ናቱ ጥራሕ ዘይኮነስ ካልኣይቲ ኢድ ወሲኹ ድማስ ናይ ኣቦይ ኢድ ድማ፣ ካብ ኢድ ኣቦይ ድማ ዝምንዝዐን የልቦን። ፈቃር ኢድ ኣቦኻ፣ ኢድ ኣምላኽካ፣ እታ ፈቃር ኢድ ንሳስ ትጓስየካ እያ፣ ትጓስየና እያ። ክብሪ ንስሙ ይኹን። ኣሕዋተይ፣ ኣባጊዐይ እንታይ ገብራ ኢሉ? ድምፀይ ይሰምዓ እየን። ስለዚ ኩሉ ግዜ ኣብ ህልውንኡ ንኹን፣ ልብና ንጹህ ይኹን። ኩሉ ግዜ እንታይ ንግበር? ነስተንትኖ ንቃሉ፣ ሜዲቴት ግበርዎ ንቃሉ። ንቃሉ በቃ ክስታይ ግበርዎ፣ ድምፁ ፈሊኹም ክትሰምዕዎ ኢኹም። ከምዚ ማርያም ዝበለቶ፣ ረቡኒ፣ እዚ መምህረይ እዩ ዝበለቶ፣ ኣነጺርኩም ናይ ጎይታኹም ድምፂ፣ ናይ ጓሳኹም ድምፂ ክትሰምዑ ኢኹም። እግዚኣብሔር ዝተመስገነ ይኹን። ኩላትና ካብ ዘለና ክንትስእ ኢና። ሃሌሉያ። Glorious Destiny Church.